ናይ ኩሎም ባንክታት ናይ USSD ኮድ ቁፅር ናይ ኩሎም ባንክታት ናይ USSD ሞባይል ባንኪንግ ኮዶምን ሰላም ክቡራት ናይዚ ዩቲዩብ ቻነል እዚ ተኸታተልቲ ኣለኹምኩም እንኳዕ ናብዚ ዩቲዩብ ቻነል እዚ ብድሓን መጻኹም እናበልኩ ሓደሽቲ ለኹምኩም ሳብስክራይብ ብምግባር ጀምርዎ ሎማዓንቲ ንሪኦ ቪድዮና ድማ ናይ ኩሎም ባንክታት ሞባይል ባንኪንግን ናይ USSD ኮዶምን ክንርኢ ኢና እሞንኒ እዚ ቪድዮ እንድሕር ደኣ ክሳብ መጨረሻ ተኸታተልኩም ኮንኩም ብዙሕ ክታትርፍሉ ኢኹም ምክንያቱ እዞም ኮዳት እዚኦም ንሓደሽቲ ናይ ዝተፈላለዩ ባንክታት ትኸፍቱ እንተኮይንኩም እናተረሳዕኹምዎ እንድሕር ደኣ ተሸጊርኩም ኮንኩም እዚ ቪድዮ እዚ ክጠቕመኩም እዩ ወይ ድማ ሓደሽቲ ፍሬሽ ተምሃሮ ዩኒቨርሲቲ ተመረቕኩም ናይ ባንኪ ማይ ምእታው ድልህ ዘለኩም ኣብ ዝተፈላለዩ ናይ ኢንተርቪው ሕቶታት ክጠቕሙኩም እዮም እሞንኒ ጥራሕ ንስኻትኩም ክሳብ መጨረሻ እዚ ቪድዮ እዚ ተኸታተልዎ በመጀመሪያ እንሪኦ ድማ ቦት ፍሉጥን ዓብይን ኮመርሻል ባንክ ኦፍ ኢትዮጵያ እንትንጅምር ናይ USSD ኮዱ ወይ ለሞባይል ባንኪንግ ኸኸው 889 መሳልል እዩ ብምቕጻል ድማ አንበሳ ባንኪ ኸኸው 803 መሳልል الثالثاي እንሪኦ ድማ አዋሽ ባንክ ኸኸው 801 መሳልል ብምቕጻል ዳሽን ባንክ ኸኸው 996 መሳልል አብሲኒያ ባንክ ኸኸው 815 መሳልል ወጋገን ባንክ ኸኸው 866 መሳልል ሕብረት ባንክ ኸኸው 811 መሳልል ክቡራት ተኸታተልተይ ሕዚ እውን ክሳብ ሕዚ እንድሕር ደኣ ትከታተሉ ኣለኹም ነዚ ቻነል እዚ ሳብስክራይብ ብምግባር ናይ ኩሉ ግዜ ዓማዊል ንኽትኾኑ ይምሕፀነኩም ምክንያቱ እዚ ጂ ቴክኖሎጂ ዝተሰየመ ዩቲዩብ ቻነል ብዛዕባ ንሕብረተሰብና ዝጠቕሙ ሓደሽቲ ናይ ቴክኖሎጂ ምዕባለታትን ዝተፈላለዩ ናይ ቴክኖሎጂ ቲፓት ሒዙልኩም ዝቐርብ ዩቲዩብ ቻነል ስለዝኾነ ንወደፊቱ እውን ብዙሕ ነገር ክትረኽብሉ ስለትኽእሉ ሳብስክራይብ ብምግባር ከምኡ እውን እዚ ቪድዮ እዚ ናብ ብዙሕ ሰብ ንክበፅሕ ላይክ ብምግባር ቀፃሊ ክስርሓልና እኒኦ ወይ ድማ ይመሃር ዝኾነ ሓሳብኩም ድማ ኣብ ኮመንት ግደፉ ሕዚ ናብ ቪድዮና እንትንቐፅል ናይ ኦሮሚያ ባንኪንግ ናይ USSD ኮድ ሞባይል ባንኪንግ ድማ ኸኸው 841 መሳልል ስንቄ ባንክ ኸኸው 864 መሳልል ብርሃን ባንክ ኸኸው 881 መሳልል አባይ ባንክ ኸኸው 912 መሳልል ዘመን ባንክ ኸኸው 844 መሳልል ግሎባል ባንክ ኸኸው 874 መሳልል ንብ ባንክ ኸኸው 802 መሳልል ቡና ባንክ ኸኸው 818 መሳልል እናት ባንክ ኸኸው 845 መሳልል ክቡራትና ክቡራት ተኸታተልተይ እዞም ሎማዓንቲ ረኣናዮም ልዕሊ 16-17 ዝኾኑ ናይ ኩሎም ባንክታት ሞባይል ባንኪንግ USSD ኮድ እዩ ካብ ሞባይል አፕሊኬሽን ወፃኢ ልትጥቀሙ እዞም ሕዚ ዝነገርኩኹም ኮዳት ብምጥቃም ናይ ኦፕሬሽን ስራሕትኹም ክተሳልጡ ትኽእሉ ኢኹም ምክንያቱ እዚኦም ክንሪኦም ተለና ቀለልቲ ነገራት ልመስሉ ግን ድማ ንሕብረተሰብና ብጣዕሚ ዝጠቕሙን ናይ ኦፕሬሽን ስራሕቲ ከሳልጡና ዝኽእሉ ናይ USSD ሞባይል ባንኪንግ ኮድ እዮም ምክንያቱ እዞም ኮድ እዚኦም
ልዕሊ ኣፕሊኬሽን ዝተፈላለየ ጥቕምታት ኣለዎም። ምክንያቱ ኣፕሊኬሽን ንጥቀም እንተኮይና ኔትወርክን ዋይፋይን ዝተፈላለዩ ነገራት ክሓተና እንትኾን እዚኦም ግን ካብ ዋይፋይን ዳታ ሞባይል ባንኪንግ ወፃኢ ስለ ዝሰርሑ ኣብ ዘለኹሞ ቦታ ኮይንኩም እዞም ኮዳት እዚኦም ብምጥቃም ገንዘብኩም ብቀሊሉ ትራንስፈር ክትገብሩ ትኽእሉ ኢኹም ወይለ ዝኾነ ፔመንት ክፍሊትን ክትፍፅሙ ትኽእሉ ኢኹም። ክቡራት ተኸታተልተይ ናይ ቀፃሊ ቪድዮታት ድማ ብዝተፈላለዩ ነዚኦም ዝመስሉን ጥልቕ ንበሉ ናይ ቴክኖሎጂ ቲፓን ሒዘልኩም ክመፅየ ሕጂ እውን ደጊመይ ሳብስክራይብ እንድሕር ዳኣ ዘይገበርኩም ሳብስክራይብ ግበሩ። ሓደሽቲ ተኮይንኩም ላይክ ግበርዎ። ሓሳብኩም ድማ ቀፃሊ ክስራሓልና ኣለዎ ትብልዎ ኣብ ኮመንት ግደፉ። ናይ ሎማዓንቲ ቪድዮና እዚኣ ትመስል ነይራ። ሳብስክራይብ ዘይገበርኩም ሳብስክራይብ ግበሩ። ከምኡ እውን ናብ ብዙሕ ንክባፃሕ ሸር ግበርዎ። ሓሳብኩም ድማ ኣብ ኮመንት ግደፉ።